بسم الله الرحمن الرحيم. الحمد لله رب العالمين. والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ سلام الله عليكم ورحمته وبركاته. መቐጸልታ ናይቲ ትሕዝቶና ብዛዕባ ናይ هجرة النبي صلى الله عليه وسلم፣ ሎማዓንቲ ብዛዕባ ናይ መስጊዶም صلى الله عليه وسلم፣ ከመይ ገይሮም ኣስሪሖሞ፣ ወኣበይናይ ቦታ ነይሩ፣ እቲ ቦታ ኸ መን እዩ ሓቢርዎም፣ እቲ መሬት ናይ መን እዩ ነይሩ፣ እዚ ኩሉ ተፋሲል ሎማዓንቲ إن شاء الله ክንዛረብ ኢና። ንሱ መዛረቢና ድማ ክቡራት ሰማዕትና ኣይትስሕትዎን ኢኹም። እቲ መዛረቢና 1445 ስለ ዝበጻሕና፣ ወቲ ሂጅርያ ከኣኒ ታሪኽ ብናይ ሰይድና ሙሐመድ صلى الله عليه وسلم ስለ ዝጅምር፣ በታ መዓልቲ ድሃጀሩላ ካብ መካ ልሙከረማ ናብ መዲና ሙናወራ ዝተጓዓዙ፣ ኩሉ ጂል በብግዚኡ ዛንታ ናይዚ ታሪኽ ይዝክር ማለት እዩ። እዚ ኸኣ ንሰይድና ሙሐመድ صلى الله عليه وسلم፣ ክቡር ልኡኽ ናይ ረቢ سبحانه وتعالى ስለ ዝኾኑ፣ እቲ ዓብዪ ትሕዝቶ ተሰኪሞም ንዓና ንኸድሕኑ ካብ ሓዊ ጀሃነም ናብ ጀነት ኣልፊርዶስ ንኽንኣቱ፣ እሱ ግዴታ ስለ ዝኾነ፣ ደጋጊምና ንነፍስናን ንደቅናን ነንስትናን ክንምህር ሲረት ሰይድና ሙሐመድ عليه الصلاة والسلام ዋጅብ ግዴታ ይኾነና። እዚ ኸማነይ ከምቲ ግቡኡ ኣብቲ ዩኒቨርሲቲታት ናህና፣ ኣብቲ ቤት ትምህርቲ ናህና፣ እዚ ነገር እዚ ክመሃር፣ ደቅና ክመሃርዎ እዩ ግዴታ ነይሩ። ላኪን ጸላእቲ ናይ እስልምና ካብቲ ግቡእ፣ ካብቲ ቤት ትምህርቲ ናይ ማተማቲክ ይምህሩኻ፣ ወኪምያ፣ ፊዝያ፣ እንግሊሽ፣ ኩሉ ነገራት ይምህሩኻ። ሂስቶሪ ድማ እቲ ናቶም ደስ ዝብሎም ሂስቶሪ ድማ ነግሩኻ። ኣማ ከምዚ ዝኣመሰለ ናይ እስልምና ታሪኽ፣ ዓዚም ዝኾነ ታሪኽ ኣይምህሩኻን እዮም፣ للأسف። ምእንትን ንስኻ ተማሂርካ ኣብ ጽቡቕ ንኸይትበጽሕ። ስለዚ እዚ ኸኣ በዚ ወገን እዚ ግዴታ ይኾነና። ኣልሙሂም ንሕና መእተዊ ዘረባ ክነብዝሕ ኣይግብኣናን እዩ። ሰይድና ሙሐመድ صلى الله عليه وسلم ካብ መካ ናብ መዲና ሙነወራ ክጓዓዝ እንከሎ ከመይ ገይሩ ተጓዒዙ፣ መን ነይሩ ምስኡ፣ እዚ ኩሉ ተዘራሪብና ኢና። ወክኣቱ እንከሎ መዓልቲ ድማ ኣብ ቁባእ ዝተባህለ ቦታ፣ ኣብኡ ብኡ ቦታ ኣትዮም ሰይድና መሓመድ صلى الله عليه وسلم ኣብ ቁባ መስጊድ ኣስሪሖም። እሱ ኸኣ መስጊድ ቁባ፣ رب العالمين ይብል ኣብ ክቡር ቁርኣኑ፣ لمسجد أسس على التقوى من أول يوم أحق أن تقوم فيه، فيه أناس يحبون أن يتطهروا والله يحب المطهرين. ኢዘን እዚ መስጊድ እዚ፣ መስጊድ ቁባ ኣስሪሖሞ ሰይድና ሙሐመድ صلى الله عليه وسلم። ካብኡ ቀጺሎም ናብ ውሽጢ መዲና ሙነወራ ኣትዮም። ሕጂ ክኣትዉ እንከለዉ መዓልቲ እቶም ኩሎም ሰሓባ رضوان الله عليهم ካብ ገገዝኦም ወፂኦም ናባና ምጻእ፣ ንሕና ክነጋይሸካ፣ ንሕና ብርቱዓት ሰባት ኢና፣ ክእለት ኣለና፣ ገንዘብ ኣለና፣ ውላድ ኣለውና፣ ኣሰብኡት ኣለውና፣ ናባና እቶ እንዳበሉ በብዝተፈላለየ ቤተሰብ፣ በብዝተፈላለየ ስድራ ቤት ካብ ኣውስ ወኸዝረጅ ኩላቶም ንሰይድና መሓመድ عليه الصلاة والسلام ጸዊዖሞ ማለት እዮም። ሕጂ ብዛ እዋን እዚኣ ከዓ የሁድ ከምቲ ዝበልኩኹም ሰለስተ ቀባኢል እዮም ነይሮም። በኑ ቀይንቃዕ፣ ደቂ ቀይንቃዕ ወደቂ ቁረይዛ ወደቂ ነዚር። እዚኣቶም ክሒዶም ብሰይድና መሓመድ صلى الله عليه وسلم። እንትርፊ ሓደ ሓደ ክልተ ካብኣቶም ከም በዓል ዓብዱላህ ብን ሓራም ብሰይድና መሓመድ عليه الصلاة والسلام ኣሚኖም። እሱ ከዓ ሓደ ካብቶም ዑለማ ናይቶም ፈላጣት ናይ የሁድ እዩ ነይሩ። المهم ምስ ኣተወት ግመል ምስ ኣተወት፣ ሰይድና መሓመድ عليه الصلاة والسلام ኢሎማ ግደፍዋ፣ ተኣዚዛ እያ ዘላ برب العالمين سبحانه وتعالى ትኸይድ ነይራ። ሕጂ ኣብዚ ኣሎ ምሳና ኣሎ ቪድዮሃት ክንሪኦ ኢና። ብዳሕራይ ኣብ ናይ መስጊድ ነበዊ ከመይ ገይሩ ከም ተወሰዐ፣ ከመይ ገይሩ ገፊሑ፣ ብታሪኹ ክንዝርዝር ኢና፣ ክንዛረብ ኢና ኢንሻ ኣላህ። فمع المقطع الأول. ናልኩም እዚ المسجد النبوي في عهد النبوي፣ መጀመርያ ክጅምር እንከሎ መስጂድ ነበዊ ብኸምዚ እዩ ተሰሪሑ። እሱ ኸዓ ያኒ ክንዝክር ኢና ብተፋሲሉ፣ ላኪን ብእምኒ ወጭቃ ወእቲ ቆፅልታት ናይ ነኺል፣ ነኺል ትፈልጥዎ ኢኹም፣ ኦም ተምሪ ድሕዝ ነኺል ይበሃል። ናም። እዛ ስእሊ እዚኣ ትሪእዋ ዘለኹም المسجد النبوي في العهد النبوي ንዛረብ ኢና። أعطنا الصورة الثانية. ወእዛ ስእሊ እዚኣ ከዓኒ ትነግር ብዛዕባ ናይ المسجد النبوي፣ ኣብቲ እዋን ክሞትሉ እንከለዉ መዓልቲ ሰይድና መሓመድ ሰለላሁ ዐለይሂ ወሰለም ከምዚ እዩ ነይሩ እቲ المسجد النبوي الشريف። እዘን ንኣሽቱ መዓፁ ትርእይወን ዘለኹም ንኣሽቱ ገዛውቲ እዚኣተን حجرات سيدنا محمد صلى الله عليه وسلم أزواجه، حجرات أزواج سيدنا محمد عليه الصلاة والسلام። እዚ ኸዓ ትርእይዎ ዘለኹም من الشمال إلى الجنوب እዚ እዩ እቲ መስጊድ ነበዊ። መሳሓ ናቱ 70 ذراعا شمالا وجنوبا، 60 ذراعا شرقا وغربا ጀሚሩ ማለት እዩ። ወእዚ ኣፀቢቕና ሕጂ ኣብ ዝርዝር ክንኣትው ኢና ማለት እዩ። መጀመርያ ኢና ንርእየኩም ዘለና ብኸምዚ እዩ ነይሩ መስጊድ ነበዊ። መናራ ኣይነበሮን፣ ወላ ምሕራብ ኣይነበሮን፣ ወላ ሚንበር። ከምዚ እዩ ነይሩ። ያው ከማን እቲ ማእከሉ እውን ብስጃድ ወላ ብተንኮበት ኣይተነፀፈን። እንታይ ደኣኒ ብሓስባ ንኣሽቱ እማን ኣብ ርእሲኡ ከዓ ረምል ገይሮምሉ ኣብኡ እዮም ዝሰግዱ ነይሮም رضي الله عنهم وأرضاهم። ላ ስጋደት ኣይነበረ ወላ ፍርናሽ ኣይነበረ። نعم، أعطونا المقطع. እምበኣር ከምዚ ኢሎም ሰይድና መሓመድ እዚኣ ትርእይዋ ዘለኹም ወርሒ ትመስል። ከምዚ ኢሎም ከይዶም ሰይድና መሓመድ عليه السلام ኣብ ማእከል መዲና وأهل المدينة ከዓኒ ተቐቢሎሞም። እዚ ንኣሽቱ ፃዕዳ ትርእይዎ ዘለኹም ከም أهل المدينة ማለት እዩ። እዚ ከዓ ገዛውቲ ናይ በዓል المدينة المنورة። ሰይድና መሓመድ عليه الصلاة والسلام እታ ግመል ምስ ገደፍዋ ብድላያ ክትከይድ መፂኣ እምበኣር እዩ። ከምዚ ሕጂ ትርእይዎ ዘለኹም ትኽ ኢላ እንዳኸደት እዛ ግመል እዚኣ ኣብ ሓደ ቦታ ትዕርፍ። ምስ ኣዕረፈት ሰይድና መሓመድ عليه الصلاة والسلام እዚ ቦታ እዚ ደኣ ናይ መን እዩ ኢሉ ይሓትት። ኣብዚ ቦታ እዚ ትርእይዎ ዘለኹም ንህለ ብዓላማ ጌርና ኣርኢናዮ ኣለና። ኣብዚ ቦታ እዚ፣ እዚ ናይ መን እዩ? ናይ መርየት ኣይታም ሰህል ወሱሀይል أبناء ዓምር من بني عفراء፣ እሳቶም ከዓ ኸዝረጅ እዮም። ፈሰይድና መሓመድ ፀዊዕዎም መፂኦም። ምስ መፁ እዚ መሬት እዚ ደኣ መስጊድ ክንሰርሓሉ ደሊና፣ እንታይ ይመስለኩም? ንህበካ ኢሎሞ፣ ሰደቃ ጃርያ ንህበካ ሰይድና መሓመድ عليه الصلاة والسلام። ፈሰይድና መሓመድ ኣብዮም፣ ኢላ ትህቡኒ ብገንዘብ። ዳሕራይ ኣብዚ ቦታ እዚ ያኒ منبرا يجفف فيها التمور ነይሩ። ሚርበደን፣ ያኒ ተምሪ ወዲ ተምሪ የንቅፅዎ ነይሮም። ኣብኡ ከዓ መቃብር ነይሩ፣ ወነኺል ነይሩ፣ ንዑ ፃራርዮም ብተውጂህ ናይ ሰይድና መሓመድ ከምዚ ገይሮም ኣስሪሖሞ። ዳሕራይ እቲ ቅብላ ናቱ ከዓ ናብ ቤተ ልመቅዲስ ነይሩ። ፈሰይድና መሓመድ صلى الله عليه وسلم ከም ትሪእዎ ዘለኹም ሰለስተ መዓፁ ገይሩሉ። ሓደ ብመንጠቃ الجنوبية፣ ሓደ ከዓ بالجهة الشمالية፣ ሓደ ከዓ بالجهة عفوا الشرقية والغربية። ወኣማ ብመገን ሰሜን ሰይድና መሓመድ عليه الصلاة والسلام ቢሉ። ዳሕራይ ሓሙሽተ ኣዝሩዕ ድማ 2 ሜትሮን ፈረቓን ከዓኒ ንላዕሊ ኣስሪሖሞም። ድሕሪኡ ከዓኒ ከምዚ ገይሮም ዝሰግዱ ነይሮም። ፀሓይ ምስ በርትዖም ሰለስተ ኣዕሚዳ ኣምፂኦም ብናይ ተኣሽሙ ኣቑሞም። ዳሕራይ ከዓ ብሳዕፈ ነኺል ገይሮም ከምዚ ገይሮም ሸፊኖሞ ማለት እዮም። ሽዑ ላ ብንላድን ኣይነበረ፣ እዞም ሸሪካት ዓበይቲ መስጊድ ነበዊ ዝሰርሑ ኣይነበሩን። ወላ ብዓበይቲ ምጋወላት ኣይነበሩን። ባዕሎም እዮም ብኢዶም ሰሪሖም ሰይድና መሓመድ ሰለላሁ ዐለይሂ ወሰለም ምስ በዓል ኣቡበክርን ዑመር ዑስማን ኩሉ ሰሓባ። ዳሕራይ ብድሕሪኡ ድማ መካነ ሱፋ ተባሃለ። እዚ ሱፋ እዚ ትሪእዎ ዘለኹም እዚ ናይቶም ሰሓባ ፉቀራ ዝነበሩ፣ መደቀሲ ዝሰኣኑ ካብ ሂጅራ ካብ መካ ልሙከረማ ተጓዓዙ ኣብዚ ቦታ እዚ ድቅሱ ነይሮም። ብድሕሪኡ ሰይድና መሓመድ መስጊዶም ምስ ኣስርሑ ዓለይሂ ሰላቱ ወሰላም ክልተ ገዛ ሰሪሖም ናይ ኣንስቶም ሰውዳ ወዓኢሻ፣ ሰውዳ ወዓኢሻ ብወገን ደቡብ ማለት እዩ። ብወገን ደቡብ እቲ ቂብላ ኣንጻር ብወገን ሰሜን እዩ ነይሩ። እቲ ገዝኦም ከዓ ብወገን ደቡብ። እዚ ከዓኒ የረዳእካ ኣኒ ገዛ ናይ ሰይድና መሓመድ ርሑቕ ነይሩ ካብቲ ቂብላ። ዳሕራይ የሁድ ይብሉ ነይሮም፣ ንስኻትኩም ንሕና ብሓቂ ተለ ንህሉ ሲ ናባና ገጽና ኣይምሰገድኩምን ነርኩም፣ ቤተል መቅድስ ናህና ይብሉ ነይሮም የሁድ። ወዚ ነገር እዚ ይሕሞ ነይሩ ሰይድና መሓመድ ዓለይሂ ሰላቱ ወሰላም። ብድሕሪኡ ብዕለት 15 ረጀብ፣ ወርሒ 2፣ ወርሒ ረጀብ 2 ሂጅርያ፣ ረቢ ስብሓነ ወተዓላ ኣውሪዱ፣ "قد نرى تقلب وجهك في السماء فلنولينك قبلة ترضاها فول وجهك شطر المسجد الحرام." ወሰይድና መሓመድ ዓለይሂ ሰላቱ ወሰላም ኣብ መስጊድ ብጣዕሚ ብዙሕ ግዜ ኮፍ ይብሉ ነይሮም። ኣብዚ ቦታ እዚ ንሰሓባ የምህሩ ነይሮም። ወኣብዚ ቦታ እዚ፣ ካብዚ ቦታ እዚ ድማኒ ኩሉ ጂሃድ ፊ ሰቢልላህ የንጠልቕ ነይሩ። ወብልፍዕል፣ ፍዕለን ኣብዚ ቦታ እዚ ሰይድና መሓመድ ሰለላሁ ዐለይሂ ወሰለም ብዙሕ ነገራት ኣመስሪቶም፣ ብዙሕ ነገራት ሰሪሖም። ወቲ ሰብ ክሃዲ እንዳመፀ ኣብዚ ቦታ እዚ፣ ናም፣ ክምህሩ ጀሚሮም ማለት እዮም። ናም። እዚ እቲ፣ ክቡራት ሰማዕትና ናይ ሰይድና መሓመድ ሰለላሁ ዐለይሂ ወሰለም ከመይ ገይሮም መስጊዶም ኣስሪሖም። እቲ መሳሓ እውን ዘኪርናልኩም፣ 70 ذراعا شمالا وجنوبا، 60 ذراعا شرقا وغربا። ዚራዕ ፍርቂ ሜትሮ እዩ። ያዕኒ እቲ መጀመርያ ግዜ ክሰርሕሉ እንከለዉ መስጊድ ናይ ሰይድና መሓመድ ንእሽተይ ነይሩ። 30 ሜትሮ ሰሜን ወደቡብ ወ15 ሜትሮ ከዓኒ ምብራቕን ምዕራብን እዋ። እዚ እቲ መሳሓ ናይ ሰይድና መሓመድ መስጊዶም መጀመርያ ክመፁ ክጅምሩ እንከለዉ፣ ዳሕራይ ሰብ እንዳበዝሐ፣ እንዳኣመነ፣ ኣብቲ እስልምና እንዳኣተወ፣ መዲና ከዓ እንዳገፈሐት ክትከይድ ከላ መዓልቲ ከምዚ ነይሩ እቲ ተውስዓ ናይ መስጊድ ነበዊ ሸሪፍ። እዛ ካሪጣ እዚኣ እትርእይዋ ዘለኹም። ብመጀመርያ ክጅምር እንከሎ እቲ المسجد النبوي، مساحة المسجد في عهد النبوي እዚ እዩ። እዚ ሕብሪ እዚ ትርእይዎ ዘለኹም ክቡራት ሰማዕትና፣ እዚ ስራሕ ናይ ሰይድና መሓመድ ሰለላሁ ዐለይሂ ወኣሊሂ ወሰለም። ብድሕሪኦም ድማኒ ሰይድና መሓመድ ዓለይሂ ሰላቱ ወሰላም፣ እዚ ቦታ እዚ ብወገን ብሰለስተ ቦታ እንትርፊ ወገን ናይ ገዝኦም፣ ባዕላቶም ባዕደ ገዝወት ኸይበር ኣግፊሖሞ ሰይድና መሓመድ ዓለይሂ ሰላም። እዘን መሬት እዚኣተን ሲ መን ይዕድገን ወለሁ ልጀና ምስ በሉ፣ ዑስማን ብን ዓፋን፣ ሃብታም ናይ ሰሓባ ተጓዩ ዓዲግዎ ረዲየላሁ ዐንሁ ወኣርዳሁ ንጀና ረቢ በሎም። وهو من المبشرين بالجنة። እዚ ከዓ በሃል توسعة الرسول صلى الله عليه وسلم في الهجرة። እዚ እንሻኣላህ ብትግርኛ ክንትርጉሞ ኢና። ተተርጊሙ እንሻኣላህ ዝርጋሕ ሰብ ክጥቀመሉ ምእንትን። ብድሕሪ እዚ፣ በዓል ሰይድና ዑመር ብን ኸጣብ ረዲየላሁ ዐንሁ ወኣርዳሁ ዘግፍሖ ማለት እዩ። በዓል ሰይድና ዑመር ብን ኸጣብ ዘርብሖ ቦታ እዚ ድማ፣ ከም ትሪእዎ ዘለኹም ኣግፊሕዎ ማለት እዩ። እዚ ከዓ በብዕቅኑ ክልተ ነኺል፣ ክልተ ኦም እንዳገበሩ ኣግፊሖሞ። ብድሕሪኡ ተውሲዓ ናይ ሰይድና ዑስማን እብን ዓፋን እናትልኩም፣ ተውሲዓት ዑስማን እብን ዓፋን። ናም። እዚ ከምዚ ትሪእዎ ዘለኹም ተውሲዓት ዑስማን እብን ዓፋን ንህለኩም፣ ያዕኒ ኣጸቢቑ ብዙሕ ኣየግፍሕን፣ ወላኪን በርዱ እቲ ስራሕ ናቱ እውን ኣብ ግዚኡ ኣይሓለፎን ማለት እዩ። ዑስማን ብን ዓፋን ረዲየላሁ ዐንሁ ወኣርዳሁ። ብድሕሪ እዚ ተውሲዓት ኣልኸሊፋ ኣልወሊድ ብን ዓብድልመሊክ ኣልኡመዊ፣ ንሱ እዩ ነቲ መቃብር ናይ ሰይድና መሓመድ ሰለላሁ ዐለይሂ ወሰለም ኣብ ዳኽል ኣልመስጅድ ኣልነበዊ ዘእተዎ። እዚ ትምህርቲ እዚ ክንፈልጦ ዝግብኣና፣ ኣወለን ሰይድና መሓመድ ዓለይሂ ሰላቱ ወሰላም፣ እዚ እቲ ተውሲዓ ናቶም፣ ብድሕሪኡ ተውሲዓ ናቶም እውን ቀብሮም ኣብ ተውሲዓ ኣየእትውን። ብድሕሪኡ እውን ኣቡበክር፣ ዑመር ብን ኸጣብ ኣየእተዎን ቀብሪ ናይ ሰይድና መሓመድ። ወዑስማን ብን ዓፋን እውን ኣርሒቑ እዩ ሰሪሑ፣ ነዚ ተውሲዓ እዚ ኣየእተዎን ብጭርሽ። ላኪን መን እዩ መፂኡ እትዎ? እዚ ኣልኸሊፋ ግደፍ እንዳበልዎ ዑለማ፣ ኩሉ ሻዕ ሑካም ንሕና ንህሰ ዘለና፣ ረቢ የህድዮም የስልሖም። ተውሲዓት ኣልኸሊፋ ኣልወሊድ ብን ዓብድልመሊክ ግደፍ እንዳበልዎ ዑለማ ነዚ ቀብሪ እዚ ኣብ መስጊድ ኣእትይዎም። ቀብሪ ኣብ መስጊድ ክተእቱ ክልኩል እዩ። ለኣኑ እዚ ነቲ ተውሒድ ናይ ረቢ ዓለሚን ስለ ዝትንክፍ፣ እቲ ሰብ ድማኒ፣ ያኒ፣ ضعፍ ኢማን ስለ ዘለዎ፣ ምናልባት في يوم من الأيام ንረቢ ገዲፉ ንሰይድና መሓመድ ክሰግድ ዝኽእል እዩ። ስለዚ እዚ ስራሕ እዚ ስራሕ ጌጋ እዩ ኢሎሞ። ዓብድልመሊክ ብን መርዋን في سنة 84 للهجرة ነዚ ቀብሪ እዚ ኣብ መስጊድ ነቢ ዓለይሂ ሰላም ኣትዎ። ጠብዓን ክሳዕ ሽዑኡ እቲ ገዛውቲ ናይ ሰይድና መሓመድ ሰለላሁ ዐለይሂ ወሰለም ነይሩ ማለት እዩ። በዓል ገዛ ናይ ዓኢሻ ወሰውዳ ወሓፍሳ፣ ኩሉ ነይሩ። ላኪን ብዘበን ወሊድ ብን ዓብድልመሊክ ነዚታት ኩሉ ኣፍሪሱ፣ ኣእትይዎ መስጊድ ነበዊ ከምዚ ገይሩ ኣግፊሑ ንብለኩም። ወኣብዚ እዋን እዚ ከግፍሖ እንከሎ፣ ክልተ ካብ ክስታን መፂኦም፣ ከም ገየሽቲ ንጀሰድ ሰይድና መሓመድ ዓለይሂ ሰላቱ ሰላም ክሰርቅዎ ኢሎም ምስ መፁ፣ ሰይድና መሓመድ ሰለላሁ ዐለይሂ ወሰለም ንኑረዲን ኣዙንኪ ኣብ መናም ተራእይዎ፣ "أنقذني من هذين الرجلين"፣ ካብዞም ክልተ ሰብኣይ እዚኣቶም ኣድሕነኒ። ወኑረዲን ኣዙንኪ ይሪኦም ይስንብድ። ወሰለስተ ግዜ እዛ መናም እዚኣ ኣብ መናም ተራእዮም ማለት እዮም። ፈሰይድና መሓመድ ዓለይሂ ሰላቱ ወሰላም፣ እዞም ክልተ እዚኣቶም፣ ካብ ክስታን ነቲ ጀሰድ ጣህር ክወስዱ ኢሎም ምስ መፁ፣ ኑረዲን ኣዙንኪ ካብ ዒራቅ ተበጊሱ ናብ መዲና ሙነወራ፣ ኣህለል መዲና ኩላቶም ፀውዑለ ኢልዎም መፂኦም። በብሓደ ሰላም እንዳበሎም ነዞም ክልተ ሰብኡት ክርእዮም ኣይከኣለን፣ ኣይረኸቦምን ማለት እዮም። ዳሕራይ ኢሎም ንኣህል መዲና፣ "ንስኻትኩም ጥራእኹም ካልእ የብልኩምን፣ ንሕና ጥራይ ኢና፣ ላኪን ክልተ ሰብኣይ ኣጋይሽ ኣለውና፣ ሑጃጅ እዮም፣ ክሕጅጁ ኢሎም መፂኦም፣ ምስ ሓጀጁ ኮፍ ኢሎም ምሳና ኣለዉ፣ ንሳቶም ከዓኒ ደቂ መዲና ኣይኮኑን" ኢሎም። እምበኣር፣ ከምኡ ምስ በልዎ ተሓጒሱ ኑረዲን ኣዙንኪ፣ "እምበኣር ኣምፅኡለይ እዞም ክልተ ሰብኣይ እዚኣቶም።" ምስ ኣምፅእዎ ርኢ ተበሎም ንሳቶም፣ እቶም ሰይድና መሓመድ ዝበሎም፣ "ካብዚኣቶም ኣድሕነኒ፣ ካብዞም ክልተ ሰብኣይ ኣድሕነኒ።" ሕራይ ኢሎሞም፣ "ንስኻትኩም ታወት ኢኹም፣ ንሕና ወላሂ ሑጃጅ ኢና፣ ካብ መቕሪብ ዓዲ ተባሃለ ካብ ሞሮኮ ኢና መፂእና ክንሕጅጅ ኢልና።" ወይ ንሳቶም ክስታን እዮም። ሕራይ ኢልዎም፣ "ሓቂ ተዛረቡ፣ ግደፉ" ኢልዎም፣ "ካልእ የብልናን ብጀካ እዚ።" ሕራይ ገዝኦም ምስ ከዱ ርኢ ተበልዎ ሓደ ቦታ ስጋደት ኣንጢፎምሉ፣ ብትሕቲ ስጋደት ከዓ ጉድጓድ ናብ ገጽ መቃብር ነቢ ሰለላሁ ዐለይሂ ወሰለም ከይዱ። ገዝኦም ከዓ ቀረባ እዩ ነይሩ። ካብ መቅበራ ናይ ሰይድና መሓመድ ሰለላሁ ዐለይሂ ወሰለም ቀረባ እዩ ነይሩ። ሕጂ ርኢ ተበልዎ ወይ እቲ ጉድጓድ ብትጃህ ሰይድና መሓመድ ይኩዕቱ ነይሮም። እንታይ እዮም ከዓ ደዮም ንሳቶም ኩዒቶም ኩዒቶም ሲ ነቲ ጀሰድ ጣሂር ወሲዶም ወከብሉ። ላኪን ረቢ ስብሓን ወተዓላ ድላዩ ይገብር። ሊዛሊክ እዚ ነገር እዚ፣ እዛ ቅሳ እዚኣ ኣብ ታሪክ ናይ እስላም ፅሒፎም ማለት እቶም ክልተ ሰብኡት ምስ ምፅኦም ብሴፍ ገይሩ ክሳዶም ቆሪፅዎም ማለት እዩ። ኣድሒኖም ንሰይድና መሓመድ ሰለላሁ ዐለይሂ ወሰለም። ኣብዚ ቦታ እዚ ሕጂ ትሪእዎ ዘለኹም እዚ ዳኢራ እዚ፣ እዚ ኣብዚ ካልኣይ ግዜ ንሰይድና መሓመድ ምእንተ ዝኾነ ብዝኾነ መፂኡ ከየብሎም ኢሉ፣ 30 ሜትሮ ዝኸውን ኩዒቶም፣ ወይ 15፣ ያኒ 30 ዝራዕ 15 ሜትሮ ማለት እዩ። ዳር ማዳር ቀብሪ ሰይድና መሓመድ ወኣቡበክር ወዑመር ዳር ማዳር ኩዒቱ፣ ረሳስ ኣፍሲሱሉ። ረሳስ ማለት ተሪር ዝኾነ፣ ትፈልጥዎ ኢኹም ረሳስ፣ ያኒ ከም ሓፂን ነገር ረሳስ ኣፍሲሱ። እዚ፣ ብፋስ ጌርካ ወላ ብኩሬክ ጌርካ ኩዒትካ ክትወስዶ ክትበፅሖ ኣይትኽእልን ኢኻ። ኢላ ዲናሜት ኣምፂእካ ትኩስ በው ብልካ ትኩሶ ተሪር ኮይኑ ወልዕያዙ ቢላህ። ኣማ ማንም ሓረስታይ ወይ ማንም ሸቃላይ መፂኡ ፍሪዙ ኩዒቱ ክወስድ ኣይክእልን እዩ። ስለዚ ሎማዓንቲ እንድሕር ከይድኩም ኣልመስጂድ ኣነበዊ ሸሪፍ ወብቲ ሑጅራ ነበዊያ ተኣቲኹም ክዑትልና ተልኩሞም እዚ ቦታ እዚ ትረኽቡ። ባቶም ሰራሕተኛ ናይ መስጂድ ነበዊ ኢሎም ፍዕለን ክንኩዑት ከለና እዚ ተኣሽሙ እዚ እምኒ እዚ፣ እዚ ረሳስ እዚ ረኺብና ኢሎም፣ ረኺብና ኢሎም። ኢዘን ረቢ ስብሓነ ወተዓላ ንጀሰድ ነቢ ዓለይሂ ሰላቱ ወሰላም ሓልይዎም ማለት እዩ። ብድሕሪ እዚ ተውሲዓ ናይ ዓብዱልመሊክ ብን መርዋን፣ ጠብዓን እቶም ዑለማ ተጋጊኻ ኢሎሞ፣ ኩሎም ዑለማ እዚ ዝገበርካዮ ተጋጊኻ ኢኻ ኢሎሞ። ዋ ብዙሕ ሰብ ብእዋን በኺዮም፣ ንኣኑ እቲ ገዛውቲ ናይ ሰይድና መሓመድ ስለ ዝፈረሰ ብጣዕሚ ሓዚኖም ማለት እዩ። ወላኪን እቲ ነገር እቲ ኮይኑ ንብለኩም። ብድሕሪ እዚ ተውሲዓት ኣልኸሊፋ መሓመድ ኣልማህዲ ኣልዓባሲ፣ ዶላ ኣልዓባስያ እውን ሻሪካ ነዚ ነገር እዚ ኣቢላ። ዳሕራይ በርዱ ተውሲዓት ኣሱልጣን ዓብዱልመጂድ ኣልዑስማኒ፣ ኣደውላ ኣልዑስማንያ እውን ኣግፊሓ፣ ብዝከኣሎም ኣግፊሖም እውን ኣደውላ ኣልዑስማንያ። ረቢ ስብሓነ ወተዓላ ኩላቶም እዞም ዝሰርሑ ረቢ ይጃዝዮም። ዳሕራይ التوسعة السعودية الأولى سنة 1372، በዓል ኣልመሊክ ዓብዱልዓዚዝ። ኣልመሊክ ዓብዱልዓዚዝ ከምዚ ገይሩ ኣግፊሑ ንልመስጂድ ኣነበዊ ኣሸሪፍ። ብድሕሪኡ التوسعة السعودية الثانية في عهد الملك خادم الحرمين الشريفين الملك فهد بن عبد العزيز። ከም ትርእይዎ ዘለኹም እዚ ገፊሕ ዝኾነ መስጊድ ተራእዩ ዘይፈልጥ ኣብ ዓለም። ዳርጋ እዚ መስጊድ እዚ ቦታ ኩሉ ናይ መዲና ሙነወራ ዝነበረ ምስቶም ሱካን፣ ምስቶም ያኒ እቶም ቤተሰብ፣ እቶም ገዛውቲ ኩሉ ዳርጋ ኣብ መስጊድ ኣነበዊ ኣትዩ ኣሎ ማለት እዩ። እዚ ከዓኒ ታሽሙ ደጃል ኣልኣዕወር ክመጽእ እንከሎ ናይ ተውሲዓ እዚ ክርኢ እንከሎ ይብል፣ "هذا قصر أحمد، هذا قصر أحمد።" እዚ ቃል እዚ ምስዚ ስእሊ እዚ ትርእይዎ ዘለኹም እዚ ተውሲዓ እዚ ናይ ካድም ኣልሓረመይን ኣሸሪፈይን፣ ወእዚ እውን ኣትራክ እዮም ሰሪሖሞ። ከምቲ ትፈልጡ ኣትራክ ብጣዕሚ ኣብ ኢድ ናይ ስራሕ ክሰርሑ እንከለዉ ዓጀብ ዝኾነ ኣሰራርሓ ኢኻ ትርኢ። ሓታ እውን እቲ ማእከል ሎሚ ተውሲዓ ኣልዑስማንያ ዝበሃል ፊ ዳኽል ክትሪኦ ከለኻ እቲ እስጥዋናት ናቱ እቲ ተኣሽሙ ኩሉ ሳቶም እዮም ሰሪሖሞ። ባረከ ላሁ ፊሁም። ኢዘን ኣብዚ ሸሞንተ መናራ ተገይሩ ወሚንበር ንነቢ ዓለይሂ ሰላቱ ወሰላም ተገይሩ ወሰይድና መሐመድ ሰለላሁ ዐለይሂ ወሰለም ኣብዚኣ ረሲዕና ከይነገርናኩም ኢሎም ሰይድና መሐመድ ማ በይነ ቀብሪ፣ ማ በይነ በይቲ፣ ዓፍወን፣ ማ በይነ በይቲ ወሚንበሪ ረውደቱን ሚን ሪያድ ልጀና። ማ በይነ በይቲ ወሚንበሪ ረውደቱን ሚን ሪያድ ልጀና ኢሎም። ሓዲስ ማ በይነ ቀብሪ ወሚንበሪ ሓዲሱን ضعيف፣ لكن الصحيح ما بين بيتي ومنبري روضة من رياض الجنة في هذا المكان. هنا روضة، الروضة እንታይ ማለት እዩ? ኢልካ እዚ ቦታ እዚ ኢማ ካብ ጀና እዩ ወሪዱ ወኢማ ካብ ጀና ክኸውን እዩ። ኣብዚ ቦታ እዚ እንተ ደኣ ሰጊድካ ዳርጋ ኣብ ጀና ዝሰገድካ ኢኻ፣ ዳርጋ ኣብ ጀና ዝሰገድካ ኢኻ። ወእዚ ቦታ እዚ በረካ ዝያዳ ተደይህልዎ ሰይድና መሐመድ ዓለይሂ ሰላቱ ወሰላም ከምዚ ይንበሉናን፣ ማ በይነ በይቲ ወሚንበሪ ረውደቱን ሚን ሪያድ ልጀና። ከይድካ ኣለኻ መዓልቲ ኣብ ረውዳ ከይሰገድካ ከይትመጽእ፣ ረውዳ ክትሰግድ ኣለካ። ሰብኣይ ይኩን ሰበይቲ ክሰግድ ኣለኩም። ጠብዓን ሰይድና መሐመድ ዓለይሂ ሰላቱ ወሰላም ነጊሮምና እዮም፣ ሰላቱን ፊ መስጂዲ ሃዛ ኸይሩን ሚን 1000 ሰላ ፊማ ሲዋህ ኢላ ልመስጂድ ልሓራም ኢሎም። ሰላቱን ፊ መስጂዲ ሃዛ፣ ያኒ ሓንቲ ሰላ ኣብዚ 1000 እያ ትሕሰበልካ። 1000 ሰላ። ሰላ ከዓ ክንብል ከለና፣ ያኒ ሕጂ ረክዓተይን ክትሰጊድካ እዚኣ ሓንቲ እያ። ሰላተ ዙሁር እንድሕር ሰጊድካ እዚኣ ሓንቲ ትሕሰብ፣ ካምል ሰላተ ዙሁር። ፍ1000 ግዜ ሰላተ ዙሁር፣ ሓንቲ ሰላት ዙሁር ኣብዚ ክትሰግድ ከለኻ 1000 ግዜ ኣብ ካልእ ማለት እዩ። ዋ ንስኻ ሕሰቦ ሕጂ፣ እዚ ሕስባ እዚ ቀሊል ኣይኮነን። ያኒ ኣብ መዓልቲ ሓሙሽተ ሻዕ ክንሰግድ እንከለና ኣብ ወርሒ፣ ሓሙሽተ ብ30 ኣርባሓዮ፣ ያኒ 150 ንሰግድ ኣለና ማለት እዩ። ሓቀይ ዶ? ሓሙሽተ ብሰለስተ 15 ወይ 150 ሰላ ንሰግድ ኣለና። እዚ ኣብ ወርሒ ሓንቲ ሰላት ተሰጊድካ ኣብ መስጊድ ነበዊ ዳርጋ ናይ ዓመት ሙሉእ ትሰግድ ኣለኻ ማለት እዩ። ዓመት ሙሉእ ትሰግድ ኣለኻ። ምንፅእ እንከለና ሕሰቦ ሕጂ፣ ያኒ ፀወታ ኣይኮነን እዚ። ሰይድና መሓመድ ዳሕራይ ድማ ኢሎም ኸይሩን ፊማ ሲዋህ። ኣልመስጅድ ልሓራም 100,000 ይሕሰብ። ሊዛሊክ ዘፍሰስካ ገንዘብ ኣፍሲስካ እዚ ኩሉ ኣጅሪ ክትረክብ ከለኻ ፀወታ ኣይኮነን። ያኒ ሓሙሽተ 150 ኣብ ዓመት 1800 ይኸውን ኣሎ። ንስኻ ዳርጋ፣ ያኒ 1000 ሰላ ክበሃል እንከሎ ዳርጋ ናይ ሽዱሽተ ወርሒ ሰጊድካ ኣለኻ ማለት እዩ። ኣነ ሓንቲ ሰላት 1800 ትኸውን ኣላ፣ ናይ ዓመት ማለት እዩ እዚ። ላኪን ሰይድና መሓመድ ኢሎምና ኸይሩን ምን 1000 ሰላህ። ኸይር ጠብዓን ኢሉ እቲ ኸይር ዝያዳ ክንደይ ኮይኑ ኣላሁ ኣዕለም፣ ላኪን ካብ 2000 ኣይበፅሕን እዩ። 2000 ንታሕቲ፣ 2000 እንተትኸውን 2000 ምበሉና ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ላኪን 1000 ስለ ዝበሉና 1000 ሰላ፣ ኣብ ሓሙሽተ ርባሓዮ ንስኻ ዳርጋ፣ 200 መዓልቲ ማለት እዩ። ኣብ 10 ዳሽሙ፣ ያኒ ዳርጋ ሽዱሽተ ወርሒ፣ ሸሞንተ ወርሒ፣ ካብ ሽዱሽተ ሸሞንተ ወርሒ ኣኽለካ ማለት እዩ። እዘን እዚ ኣጅሪ እዚ ከቢድ ዝኾነ ኣጅሪ ኣብ መስጊድ ኣነበዊ ሸሪፍ ትረኽቦ። ወንያ ክትገብር ከለኻ ንያ ንኣልመስጂድ ኣነበዊ ሸሪፍ ኢልካ ኢኻ ንያ ትገብር ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ لا تشد الرحال إلا إلى ثلاثة مساجد، المسجد الحرام ومسجدي هذا والمسجد الأقصى، والمسجد الأقصى. نعم، እዚ المسجد الحرام ومسجدي هذا والمسجد الأقصى. وطبعا المسجد الأقصى ሰይድና መሓመድ ሰለላሁ ዐለይሂ ወሰለም 15 ዓመት ዳርጋ ሰጊዶም። 15፣ 12 ገለን ኣብ መካ المكرمة ክሰግዱ እንከለዉ ናብ ቤት المقدس ኣህለ ኪታብ ስለ ዝነበሩ እቲ መጀመሪኡ ብመሰረቱ ስምምዕ ስለ ዝነበሮም፣ እወ ተውራ ካብ ረበል ዓለሚን ወሪዱ፣ እንጂል ካብ ረበል ዓለሚን ወሪዱ፣ ቁርኣን ካብ ረበል ዓለሚን ወሪዱ። እዚ ስምምዕ እዚ ካብ ረቢ ብምምራዱ ሰይድና መሓመድ ዐለይሂ ሰላቱ ወሰላም ተኺሎም ቤት المقدስ ሰግዱ ነይሮም። ድሕሪኡ እቲ ተውራ ተሓሪፉ ድዩ ተሓረፈን፣ እቲ እንጂል ተጸይቑ ድዩ ተጸይቑ ድዩ ተጸየቐን ኣብኡ ይኮነን ዘሎ ዘረባና። ላኪን ብመጀመሪኡ ብመሰረቱ ክወፅእ ክወርድ እንከሎ ካብ ረበል ዓለሚን ወሪዱ። በዚ ምኽንያት እዚ ሰይድና መሓመድ ኩሉ ሻዕ ልቦም ናብ ኣህለል ኪታብ ይዝንብል ነይሮም። ንሳቶም ከዓ እቶም ክርስታን ረቢ የህድዮም ኢላ الحق። ፈሰይድና መሓመድ ዐለይሂ ሰላቱ ወሰላም ኣብ መዲና ሙነወራ ምስ መፁ በርዱ እቲ መስጊዶም ብትጃህ ቤት المقدس፣ ያዕኒ ገጾም ናብ المسجد الأقصى ኣብ ፈለስጢን ዘሎ ብኡ እዮም ይሰግዱ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ወላኪን እዚኣ ነገር እዚኣ ትሕሞም ነይራ፣ لأن እቶም ኩፋር የሁድ ይብሉ ነይሮም፣ ንሕና ሓቂ እንተደይ ንህሉ፣ ረሱል ናትኩም ሲ ብትጃህ ናይ ዓድና ብትጃህ ቦታና ሲ ኣይመፀን ነይሩ ይብሉ ነይሮም። ዓዶም ድማ ኣይኮነን፣ ከምቲ ታሪክ ክነርድኦ ኢና እንሻ ኣላህ። ላኪን ከም ዝብሉ ነይሮም። ፈሰይድና መሓመድ እዚ ነገር እዚ ይሕሞም ነይሩ። ፈረበል ዓለሚን ስብሓነ ወተዓላ ኣውሪዱ፣ قد نرى تقلب وجهك في السماء فلنولينك قبلة ترضاها فول وجهك شطر المسجد الحرام وحيثما كنتم فولوا وجوهكم شطره። ድሕሪኡ ሰይድና መሓመድ ዐለይሂ ሰላቱ ወሰላም ነቲ መስጊዶም ቂብላ ብወገን ሰሜን ዝነበረ ብወገን ደቡብ ገይሮሞ። እቲ መዓፁ ዝነበረ ኣብ ደቡብ ዓፅዮም ብሰሜን ከፊቶም ወቲ ሰለስተ ኣዕሚዳ ዝነበረ ብእዋም ሓንቲ ዓሙድ ገዲፎም ክልተ ዓሙድ ብትጃህ ደቡብ ገይሮም፣ ሓንቲ ዓሙድ ከዓ ገዲፎማ ንኣህሊ ሱፋ፣ እቶም ከዓ ፉቀራ ኣልሙሃጅሪን፣ ካብ 40 ክሳዕ 70 ሰብኣይ ዝነበሩ ድኻታት እዚኣቶም ኣህሉ ሱፋ። መስጊድ ነበዊ ተኸድኩም ትረኽብዎም ኢኹም፣ ደካ ኣላቶም። እዞም ኣቐዋት ኮፍ ይብሉላ፣ እዚኦም ኣህሉ ሱፋ ኣብዚኦም ነይሮም ኢልካ። ናም። ፈሰይድና መሓመድ ዓለይሂ ሰላቱ ወሰላም ከምዚ ገይሮም መስጊዶም ኣስሪሖም፣ ወገዝኦም ድማ ኣስሪሖም ናይ ዓኢሻ ወሰውዳ። ብድሕሪኡ ሰይድና መሓመድ ሰለላሁ ዐለይሂ ወሰለም እንዳገፈሑ፣ እንዳግፈሑ፣ እንዳግፈሑ ከይዶም። ትሽዓተ ገዛ ነይሩ ኣብዚ። ብተወሳኺ ናይ ገዛ ናይ ፋጢማ ወዓሊ ኣብኡ ኣስሪሖም፣ ጥቓ ገዝኦም ሰይድና መሓመድ ሰለላሁ ዐለይሂ ወሰለም። እዚታት ብተፋሲሉ እንሻ ኣላህ ኣብ ትግርኛ ገርና ክንትርጉሞ፣ ጽሑፉን ተኣሽሙን ኩላና ክንጥቀም። እዚ እዩ እቲ ኣገዳሲ ዝኾነ። መስጊድ ክተስርሕ እንከለኻ እቲ መስጊድ ይእክበካ። ሰይድና መሓመድ ዓለይሂ ሰላም ንሰሓባ የስግዱ ነይሮም። ብድሕሪኡ ሰሓባ ድማ ኣንስቲ፣ ዓፍወን፣ ቆልዑት፣ ብድሕሪ ቆልዑት ኣንስቲ። ከምዚ እዩ ነይሩ እቲ ሙጅተማዕ ኣልመደኒ ዝብሉኻ፣ ሙጅተማዕ ኣልመደኒ። ወሰይድና መሓመድ ዓለይሂ ሰላቱ ወሰላም መዲና ነዚ መስጊድ እዚ ምስ ኣስርሑ፣ ቀዳማይ ስራሕ ዝሰርሑ እንታይ እዩ ነይሩ? ቀዳማይ ስራሕ ዝሰርሕዎ መስጊዶም ምስ ኣስርሑ፣ ገዝኦም ምስ ኣስርሑ እንታይ ገይሮም? እዚ ቀዳማይ ሕቶ። ካልኣይ ሕቶ፣ እዚ ዓዲ እዚ ኣስላም ኣለዉ፣ ክስታን ኣለዉ። ያኒ ኣስላም ኣለዎ በዓል ኣልኸዝረጅ፣ ኣልኣውስ ወልኸዝረጅ። ክስታን ኣለዎ ድማ በዓል የሁድ። ከመይ ገይሮም ተናቢሮም ሰይድና መሓመድ ሰለላሁ ዐለይሂ ወሰለም እዞም ሰባት እዚኣቶም? እዚ ሕጂ ዓዲ እዩ፣ መንግስቲ እዩ። ወሰይድና መሓመድ ሓድሽ ሃይማኖት ሒዙ ቀሪቡ ኣሎ። ከመይ ገይሮም ምስዚኣቶም ክሰማምዑ እዮም? እንታይ ገይሮም? እዚታት ኩሉ እንሻ ኣላህ ክንዛረበሉ ኢና ድመ ዘሎ ግዜ ሰሙን። ደሓን የሕድረና ወብረቢ ስብሓነ ወተዓላ ጥዕናን ዓፍያን ዕምርን ይሃበና ወይሃብኩም። ወምስ ሰይድና መሓመድ ሰለላሁ ዐለይሂ ወሰለም ይኣክበና ፊል ፊርደውስ ኣልኣዕላ ሚነል ጀና። ኣሚን። ኣላሁመ ሰሊ ወሰለም ዐላ ነቢና መሓመድ። የቐንየለይ ክቡራት ሰማዕትና፣ እንሻ ኣላህ ተጠቀምኩም ክትኮኑ በዓል ሙሉእ ተስፋ እየ። ሰላሙ ዐለይኩም ወረሕመቱላህ ወበረካቱሁ።